سلام تعنا بلي زخبركم من زخبركن انت مركتنا اقدستن وانا ونحبريتاتات الساعات هيزنا لكم قادمنا لنا كم تلمود لايك شير سبسكرايب بمقبار بيت سبك تكونوا بمعدام ناب زرزر مبيلام ቅዱስ ሲኖዶስ ኦርቶዶክስ ተዋሕዶ ቤተክርስቲያን ትግራይ ጥንታዊት ከተማ አክሱም ቅድስት ከተማ አክሱም ጽዮን ተባሂላ ክትሰመ ከም ዝወሰነ ፍሊጦም እታ ቤተክርስቲያን ኣብታ ከተማ ዝርከባ ኣብያተ መስተን ጫትን ዝኣመሰሉ ንጥፈታት ከም ተወጊድን ምልክት ቅድስና ዘርእዩ ሕግታት ከም ዝወፅን ወንጌል ይጻላ እዚ ውሳነ ወጋዑ ካብ ዝኾነሉ 28 ሚያዝያ 2018 ዓመተ ምህረት ጀሚሩ ኣብታ ከተማ ብሓፈሻ ቅድስት ተባሂላ ከም ትጽዋዕ ዋና ጸሓፊ ሲኖዶስ ኦርቶዶክስ ተዋሕዶ ቤተክርስቲያን ትግራይ ብፁዕ አቡነ አረጋዊ ሓቢ ረመላም አክሱም መቲ ቅድመ ሕጂ ጸንሓ ክብሪ ኣቦቱ ኮይኑ ቅድስት ከተማ ተባሂላ ክትጽዋዕ ይግባእ ዶ ይግባእ ነመውሳን ዘኽእል መጽናዕቲ ቀሪቡ ኣብ ውሳነ ከም ዝበጽሕ ገሊጾምሎም ከተማ አክሱም ብልምዲ ቅድስት ከተማ ተባሂላ ትጽዋዕ ከም ዝነበረት ብምጥቃስ እዚ ሕጂ ዘሎ ውሳነ ነቲ ስም ሕጋዊ ዘግብር ምዃኑ ኣብርሂሞሎም አክሱም ንብዙሕ ዓመታት ሕገ ልቦና ሕገ ኦሪትን ሕገ ወንጌልን ዝዓቀበት ክርስቲያናዊ ደሴት ብምዃና ቅድስት ምዃና ብፁዕ አቡነ አረጋዊ ይገልጾም ብዙሕ መንበረ ታቦት ጽዮናት መንበረ ጽላት መንበረ ሳማራ መንበረ ቅዱሳን ስለዝኾነት ዘለዋ ክብሪ ከም ዘለዎ ኮይኑ ካብ ሕጂ ንድሓር ግነት ከተማ ቅድስት ዘብላ መጽናዕቲ ቀሪብሎ ክብለ ረዲኦም ወሲኾም ኣብዚ ዘመን ዘሎ ቅድስና እታ ከተማ ናብ ቀጻሊ ወለዶ ክመሓለፍ ቅዱስ ሲኖዶስ ኦርቶዶክስ ተዋሕዶ ቤተክርስቲያን ትግራይ ወሲኑ ዘሎ ድሕሪ ኩናት ትግራይ ካብ ኦርቶዶክሳዊ ተዋሕዶ ቤተክርስቲያን ኢትዮጵያ ዝተፈለየ ፓትርያርክ ዝተመስረተ ሲኖዶስ ኦርቶዶክስ ተዋሕዶ ቤተክርስቲያን ትግራይ ዋና ጸሓፊ አቡነ አረጋዊ አክሱም ቅድስት ከተማ ተባሂላ ስለዝተኣወጀት አልኮላዊ መስተን ጫትን ሙሉእ ብምሉእ ንምእጋድ ዝምልከቶም አካላት ይዘራረቡሎም ሆቴላት ዝቆጻጸር ሕጊ እውን ነውፅለና እታ ከተማ ቅድስት ተባሂላ ስለትጽዋዕ ንቅድስና ዝኸውን ስራሕ ክስራሕ ኣለዎ ብምልእታ ከተማ ምልክት ቅድስና ዘርኢ ሕጊ ነውፅኣለና ድማ ኢሎም ብተወሳኺ ዕላማኦም ጥንታዊ ታሪኽ መንነትን ክብርን እታ ከተማ ንዓለም ንኽፍለጥ ምዃኑን ብምግላጽ ሕጂ እታ ከተማ ንቅድስና ዝበቅዕ ነገራት ክትገብር ኣለዋ ከምኡውን ቤተክርስቲያን ንህዝባን ንምእመናን ብጽቡቕ ከስተምሩ የሚሎም ኦርቶዶክሳዊ ተዋሕዶ ቤተክርስቲያን ትግራይ ንአክሱም ቅድስት ከተማ ክትብል ዝወሰደቶ ውሳነ ምስ ማሕበረሰብ እስላም እታ ከተማ ዳግማይ ውጥረት ኣብ ዝረኣየሉ ዘሎ እዋን እዮም ኣብታ ከተማ ዝርከባ መሳጊድ ካብ መጀመርታ ወርሒ ሚያዝያ ጀሚረን ተዓጺነሎም ላዕለዋይ ቤት ምክሪ እስላማዊት ጉዳያት ኢትዮጵያ ድማ ብ7 ሚያዝያ ዘውፅኦ መግለጺ ኣብ ከተማ አክሱም ዝርከቡ እስላም ተሃሪሞም ንብረት መሳጊድ ብሓይልታት ጸጥታ ከም ዝተሰባበረ እውን ገሊጾም ማሕበረሰብ እስላም እታ ከተማ ቅድመ ሕጂ ብዛዕባ ህንፀት መስጊድን ሃይማኖታዊ አከዳድና ደቂ ኣንስትዮ እስላም ተምሃሮ ናብ ክትዓት ተሸሚሙ ከም ዝጸንሐ ይፍለጥ ነዚ ሲዒቡ ዋና ጸሓፊ ቅዱስ ሲኖዶስ ብፁዕ አቡነ አረጋዊ እታ ከተማ ቅድስት ከተማ ኢልካ ምጽዋዕ ኣብ ነበርቲ እስላም ዝኾነ ቂም ወይ ድማ ጎንፂ የስዕብዲ ዝብል ሕቶ ቀሪቡሎም እቶም ዋና ጸሓፊ ግን ምስ አክሱም ብሰላምን ብፍቕርን ዝነብሩ ኣሕዋት እዮም ኣነ ብውልቀይ ዝተፈለየ ሓሳብ ክህልዎም ዝብል እምነት የብለይን ኢሎም አክሱም ቅድስና ንዕቤታን ጥንታውነታን ቅርሳውነታን ብምእማን ሰዓብቲ ክልቴን ሃይማኖት ማሕበራዊ ዝምድናታት ከም ዘለዎም በመጥቃስ ቅድስቲ ስለዝኾነት ፍሉይ ደገፍ ክገብሩላ እዮም እምበር ዝቃወምዎ ነገር ክህሉ ዝብል ግምት የብለይን እንተሃልዩ ግን ምስ ማሕበረሰብ እስላም ዝራብ ይከኣል ክብሉ ረዲኦም ጥንታዊት ከተማ አክሱም ካብ ቀዳማይ ክሳብ ተሻዓይ ክፍለ ዘመን ርእሰ ከተማ ስርወ መንግስቲ ኮይና ናይ ቤተክርስቲያን ቅድስት ማርያም ጽዮን ዝርከበላ ኣብ 4ይ ክፍለ ዘመን ዘመነ ንጉስ ኢዛና ዝተመስረተት ምዃና ዝንገረላ ቤተክርስቲያን ቅድስቲ ማርያም ጽዮን ታቦት ሐዲስ ኪዳን ዝርከበላ ምዃና ይእመን ኣብ ከተማ አክሱም ልዕሊ 1700 ዓመት ዕድመ ከም ዘሎም ዝንገረሎም ሓወልታት አክሱም ወደሎም እዞም ሓወልታት ካብቶም ኢትዮጵያ ኣብ ወደብ ትምህርቲ ሳይንስን ባህልን ሕቡራት ሃገራት ዩኔስኮ ዘመዝገበቶም ቅርስታት እዮም ሰብ ስርሖ አርኪኦሎጂ ስፍራ አክሱም እውን ኣብ ዝመዝገብ ሰፊሩሎ እዚ ቦታ እዚ ዓቕሚ ፈጠራ ደቂ ሰባት ዘንጸባርቕ ወሳኒ ምዕራፍ ታሪኽን ዘንጸባርቕ ምዃኑ ይንገር ጥንታዊት ርእሰ ከተማ ኢትዮጵያ ዝኾነት አክሱም ብትመራመርቲ ከም ርእሰ ከተማ መንግስትነት ሃይማኖታዊ ማእኸልን ከምኡውን ጥንታዊ ሃይማኖታዊ መንግስቲ ኣብ አፍሪካ ከም ዝመሰረተት ትቁጸር ቅዱስ ሲኖዶስ ትግራይ ድማ አክሱም ቅድስቲ ከተማ ኢሉ ኣብ ርእሲ ምስያሙ ንሃፀይ ዮሐንስ ማዕረግ ናይ ክብሪ ሰማዕትነት ክወሃቦም ከም ዝወሰነ እቶም ዋና ጸሓፊ ገሊጾም ሃፀይ ዮሐንስ ንሓድነት ሃገርን ኣብያተ ክርስቲያናትን በምህናጽ ንኢትዮጵያ ዓብይ ኣገልግሎት ከም ዝገበረ ዝገልጹ እቶም ዋና ጸሓፊ ሰማዕት ኮይኑ ስለዝሞተ ቤተክርስቲያን ትዝክሮም ይግባእ ድማ ኢሎም ሲኖዶስ ኦርቶዶክስ ተዋሕዶ ቤተክርስቲያን ትግራይ ብሓፈሻ ዝሕለፎም ውሳነታት 12 ኮይኖም ኣብ ገዳማት ኢየሩሳሌም
ተባሂሎም ዘገልግሉ ተወለድቲ ትግራይ ዝኾኑ መነኮሳት ጉዳዩን ሓደ ካብቶም ዝተላዕለ ኮይኑ እዞም መነኮሳት ተጋሩ ብምዃኖም ጥራይ ን6 ዓመት ካብ ገዝኦም ደሞዞምን ቅዱስ አገልግሎቶም ተኣጊዶም ኣለው በመባል ብፁዕ አቡነ አረጋዊ ቤተክርስቲያን ኢትዮጵያ ነዚ መፍትሒ ክትገብረሉ ተማሕፂኖም ኣለው። ነጣፊ ማሕበራዊ ሚድያ ብርሃነ ገብረ ገርግስ ሰብሳነ ሰብ ዳግም ካብ ዝእሰር 2 ሰሙናት ሓሊፍዎ ብዘለሉ እዋን ናብ ፍርዲ ከም ዘይቀረበ ተሓቢሮም። ብርሃነ ናስታት 3 ወርሒ ድሕሪ ምእሳሩ ተፈትሒ እኳ እንተነበረ አንጻር ሕወሓት ቃልሰይ ክቐፀል ድሕሪ ምባሉ ዳግም ክእሰር ተገይሮም። ኣብ ፌስቡክን ካልኦት ማሕበራዊ መራኸብታትን ዝመሰለካ ስለ ጸሓፍካ ምዕፋን ምእሳርን መርኣያ ውልቀ ምልካዊ ስርዓት ኮይኑ እዚ ድማ ዜጋታት ካብ ሰላማዊ ቃልሲ ኣግሊሎም ካልእ ዓይነት ዕናዊ ቃልሲ ክኽተሉ ዘገድድ ናይ ስሕተት መንገዲ ከም ዝኾነ ይሕበር። ብርሃነ እውን እንተኾነ ተኩሱ መንገዲ ዕፀው ኣብ ልዕሊ ሰበስልጣን ስጉም ተወሰዶ ይበለን እንታይ ደኣ ሕወሓት እትኸዶ ዘላ መንገዲ ጥፋኣት ስለ ዝኾነ ክሳብ ናይ መወዳእታ ትንፋሰይ ብሰላማዊ መንገዲ ክቃለሳ ምባሉ እውን ዝዘከር እዩ። ብርሃነ ንሕወሓት ብዝነበሮ ዓሚቕ ፍቕሪ ምስ ካልኦት ተጋሩ ብፍላይ ድማ ምስ ምሁሩን ደላይ ለውጥን ክፋል ማሕበረሰብ ኣብ ቅርሕንቲ ካብ ዝኣቱ ነዊሕ ፀንሐ ኮይኑ በዚ ድማ ፈትሒ ንኽረክብ ክንዲ ዝግባእ ቃልሰይ ተገበረን። በዚ ድማ እቶም ደገፍትን ተቃወምትን ሕወሓት ተረሲዑ ብዘይ ፍትሒ ወታደራዊ ቤት ማእሰርቲ ይሳቀሎም። ንዶክተር ደብረጽዮንን ብርሃንን ማዕረት ሓታት ዘይገብር ሕጊ ዘይኮንስ በስፍናዊ ስርዓት ይዝብሉቶም ተዓዘብቲ መሳፍንቲ ድማ ነቲ ዝገዝእዎ ህዝቢ ጥራይ ዝቐጽዕሉ ሕጊ እዮም ዝድንግጉ ሕዚ ዘሎ ህልው ትግራይ እውን ካብኡ ዝፍለይ ኮነን በመባል እዮም ዘመጎሶም። ኣብ እዋን መኸተ ሚልዮናት ዶላራት ገንዘብን ሚልዮናት እስትንፋስን ተጋሩ ዘጥፍኡ ሰባት ንሽመት እንትበቅዑ ብዘይረብሕ ሰበባት ነቲ ጥፋኣት ዝተቃወሙ ተራ ዜጋታት ምእሳርን መንግልታዕን ካብ መስፍናውነትን ውልቀ መልክን ዝብገስ ባህር ኮይኑ እናሃለወ ፍሉጥ ነጣፈ ማሕበራዊ ሚድያን አክቲቪስትን ብርሃነ ገብረ ገርግስ በተለምዶ ልፍዓተይ ተስፋ ድማ ኣብ ሽረ ልዕሊ 3 ወርሒ ኣብ ቀይዳ ኣትዩ ድሕሪ ምጽናሕ ኣብ ቀረባ እዋን ተፈቲሑ ነይሩ እዩ። ድሕሪ ድማ ብዕጡቋት ካብ መቐለ ተዓፊኑ ዳግማይ ናብ ሽረ ክውሰድ ተገይሩ። ዛጊድ እውን ኣብ ቤት ፍርዲ ከም ዘይቀረበ እዩ እቲ ካብ ተኸባቢ ዝረኸብናዮ ሓበሬታ ተመልኪቱ ዘላ። ፖሊስ ከተማ ሽረ እንዳስላሴ ይኹን ቤት ጽሕፈት ፖሊስ ዞባ ሰሜን ምዕራብ ዛጊድ ኣብቲ ናይ ቅድመ ሕዝን ኣብቲ ንካልኣይ ግዜ ጋጢሙ ዘሎ ማእሰርትን ዝሃቡ ምላሽ የለን። እትቀድም ክብል ልፍዓተይ ተስፋ ከምውን ኣብ ቀረባ እዋን ሰብሳነ ሰብ ዝብል ኣስማት ማሕበራዊ መራኸብታት ዝፍለጥ ነጣፊ ኣብ ዝተፈላለዩ ማዕኸናት ሓበሬታ ቀሪቡ ብዝህቦ ኣካታ ዕሪቶታት ይፍለጥ። ብርሃነ ገብረ ገርግስ ኣብ ቀረባ እዋን ነዘቲ ኣብ መንጎ ነጥፍቲ ማሕበራዊ ሚድያን እንቃሕትን ትግራይን ኤርትራን ዝተጀመረ ርክብ ህዝብን ህዝቢ ምዃኑ ዝነገረሉ ጽምዶ ካብ ዝተዓለመሉ መንገዲ ወፂኡን ውልቃዊ ረብሓ ይውዕል ኣሎ ክብል ክቃወም ጸኒሑ እዩ። ኣብ ማዕርፎ ነፈርቲ መቐለ ከተዓለብ ዝነበራ ነፋሪት ተመሊሳ። ኣብ ማዕርፎ ነፈርቲ መቐለ ኣሉላ ባነጋት ማለት ንጎሆ ከተዓለብ ዝነበራ ነፋሪት ብሰንኪ ዘጋጠመ ናይ ቴክኒክ ፀገም ናብ አዲስ ኣበባ ክትምለስ ከም ዝተገበረ ተሓቢሩ ዘሎ። እቲ ዘጋጠመ ስሕተት ምስ ሳተላይት ወይ ድማ ጂፒኤስ ብዝተሓዘ ዝመፀ ናይ ቴክኒክ ፀገም ምዃኑን ካብቲ ማዕርፎ ነፈርቲ ዝረኸብናዮ ሓበሬታ ተመልኪቱ ዘሎ። ተመሳሳሊ ናይ ሳተላይታት ቴክኒክ ፀገም እውን ኣብ ዝሓለፉ መዓልታት ኣብ ማዕርፎ ነፈርቲ ሽረ እውን ኣጋጢሙ ከም ዝነበረ ዝከር ኮይኑ ክትዓርፍ ከይከኣለት ናብ ዝተበገሰትሉ ቦሌ አዲስ ኣበባ ቦታ ክትምለስ ከም ዝተገደደት እዩ ተፈሊጡ ዘሎ። ድሕሩ መንገዲ ኣየር ኢትዮጵያ ኣብ ዝሃቦ ሓበሬታ ድማ ብዘጋጠመ ቴክኒካዊ ፀገም ብፍላይ ድማ ምስ ጂፒኤስ ዝተሓዘ ኮይኑ ዳግማይ በረራ ተጀሚሩ ስሩዕ ግልጋሎት መሃብ ከም ዝቐፀለ እውን ኣፍሊጡ ኣሎ። ኣቀዲሙ ሓምለ 9 2017 ዓ.ም ሰዓት 2 ምሸት ኣብ መቐለ ማዕርፎ ነፈርቲ ኣሉላ ባነጋት ተዓለብ ዝነበረት ነፋሪት መንገዲ ኣየር ኢትዮጵያ ቀሊል ሓደጋ ኣጋጢምዋ ከም ዝነበረ ዝከርዮም። እታ ቁጽሪ በረራ ኢቲ 298 ኮይና ኪው 400 ዝዓይነታ ነፋሪት ኣብ ተዓለበሉ እዋን ሸተቲላ ካብ መስመር ራንዌይ 50 ሜትሮ ወጽያ ናብ ሕሩስ ብምእታዋ ብልዕሊ ሓደ ክንፍታ ነፋሪት ጉዳት ከም ዘጋጠመት ዝከርዮም። ብሰንኪ ሓያል ደበና አብረርቲ 2 ግዜ ክዕልብዋ ምስ ፈተኑ ከም ባህዶሽ ብቕልጡፍ ናብ ሰማይ ከም እትሕንበብ ገይሮም ኣብ መበል ሳልሳይ ግዜ ፈተኖም ግን እታ ነፋሪት ናብ መሬት ዓሊባ ናብ ጸጋም ዛዝያ ነዊሕ ከም ዝኸደት እውን ይገልጾም። እቲ ሓደጋ ሰይቦ ኣብ ጸጋማይ ክንፈታ ነፋሪት መስመርት እኳ እንተጋጠማ ካብ ዝኸፋ ሓደጋ ከም ዝድሓነት እውን ተረጋጊፅዮም። ኣብ ቀረባ እዋን ዝወፁ ጸብጻባት ከም ዘመላኽቱ ወፍቲ ማዕርፎ ነፈርቲ ክግበር ዝግብኦ ምምሕያሻት ብዘይምግባሩ ኣብ ተሳፈርትን ከምውን ኣብ መሰረተ ልምዓት እቲ ማዕርፎ ነፈርትን ገና ክልወጡ ዘለዎም ነገራት ከም ዘለዎ እዮም ብዙሓት ዝመጉቶም።
ኤርትራ ድማ ድሕሪ 10 ዓመታት ነቲ ንልምዓታ ዝተዓናቅፍ ዝነበረ ስእነት ሓበሬታ ንምስጋር ታሪኻዊ ዲጂታል ስጉም ተበጊሳ እዚ ሓድሽ ተበግሶ እዚ ንመጻእቲ ልምሃገር ብጭቡጥ ሓዛዝ ዝቕይር ወሳኒ ምዕራፍ ክኸውን ትፅቢት ይግበረሎም ኤርትራ ንመደባት ልምዓት ግቡእ ምሕደራን መሰረት ዝኾነ ሃገራዊ ስርዓተ ዳታን ስታቲስቲክስን ንምጥንኻር ዓበይትን ቀጻልነት ዘለዎም ስጉምታት ትወስድ ከም ዘላ ጸብጻብ ልምዓት ውድብ ሕብራት ሃገራት ወይ ድማ UNDP ይሕብር እዚ ስጉምቲ እዚ እቲ ሃገር ን10 ዓመታት ብኹራቶ ጸንሐት ናይ ዳታን ስታቲስቲክስን ሓጓፍ ንምምላእ ዝዓለመ ኮይኑ በመሰረት እቲ ጸብጻብ ድማ ሃገራዊ ቤት ጽሕፈት ስታቲስቲክስ ኤርትራ ብትሕቲ ዳታን ልምዓት ወይ ድማ D4D ዝተሰመየ ሓበራዊ መደብ ብምዃንና ብ2025 ንጥፈታቱ ብዝለዓለ ቅልጣፈ ኣሰላሲሉ ከም ውፅኢቱ ወሰንቲ ኣካላት ኣብ እዋናውን እሙንን መረዳእታ ተመርኪሶም ፖሊስታት ንምሕንጻጽ ዘኽእሎም ስትራቴጂካዊ ሓገዝ ክብ ምጅማሩ እቲ ጸብጻብ ይገልጽ ሓደ ካብቲ ዝዓበየ ስራሓት ናይቲ ቤት ጽሕፈት እቲ ድሕሪ 15 ዓመታት ማለት እውን ካብ 2010 ነዘን ፈለማ ግዜ ዝተኻየደ ራብዓይ ዙር መጽናዕቲ ህዝብን ጥዕናን ኤርትራ ብዓወት ምዝዛሙ እዩ እዚ መጽናዕቲ ብዛዕባ በዝሒ ህዝቢ ጥዕናን ኣዴታትን ህጻናትን ሸፈነ ክታበትን ካልኦት ማሕበራዊ ኩነታትን ዝርዝራ ሓበሬታ ዝህብ እዮም እዚ ድማ ንመንግስትን ኣህጉራዊ ትካላትን ኣብ ባይታ ዘሎ ሓቀኛ ኩነታት ምፍላጥ ከም ንጹር መነጽር ኮይኑ የገልግል ኣብ ርሑቕ ከባብታት ዝነበሩ ብድሆታት ሰዓት መጓዓዝያ ቴክኖሎጂን ሰጊሩት መጽናዕቲ ካብ ኩሉ ኩርናዓት ኤርትራ ካብ 9794 ስድራ ቤታት ሓበሬታ ምእካቡ ድማ ከም ዕወት ስጉምቲ ገይሩ ወሲድዎሎም ኤርትራ ካብ 2010 ዓመተ ፈረንጅ ጀሚራ ንነዊሕ እዋን ካብ ከምዚ ዝኣመሰለ ዓብዪ ሃገራዊ ዳሕሳስ የካየደትን እዚ ማለት እውን 15 ዓመታት እታ ሃገር ኣብቲ ዝነበራ ናይ ቀደም ሓበሬታ ኣትመርኮ ጸኒሓም እዚ ሓድሽ መጽናዕቲ ነቲ ዝነበረ ናይ ሓበሬታ ሃጓፍ ዝመልአ ታሪኻዊ ስጉምቲ ምዃኑ ድማ ይግለጽ ጸብጻብ ፕሮግራም ልምዓት ሕቡራት ሃገራት ከም ዝሕብሮ ድማ እዚ ዓወት ክምዝገብ ዝኽኣለ ካብቲ ን10 ዓመታት ዝጸንሐ ብወረቐት ስራሕ ኣገባብ ተላቒቑ ብሓገዝ ኮምፒውተር ዝካየድ ብሕታዊ ቃለ መሕተት ብምትግባር እዮም እዚ መጽናዕቲ ዓማምን ምግባር ሕቶታት ትዳህሳስ በ7 ቋንቋታት ኤርትራ ከም ዝተዳለወን እዚ ድማ ንኹሉ ዝሳተፈ መጽናዕቲ ንምክያድ ዝተገብረ ጻዕሪ ምዃኑ ተጸብጻበ ገንዚቦም ብተወሳኺ እቲ መጽናዕቲ ብቴክኒካዊ ሓገዝ ቤት ጽሕፈት ስታቲስቲክስ ኖርዌይ ኮሚሽን ቁጠባ ኣፍሪቃን እዩ ተተግቢሩ እዚ ሕጂ ተመዝጊቡ ዘሎ ዝተባሃለ ምዕባለ ብመንጎ ኤርትራ ብወግዓዊ ስታቲስቲክስ ንዓለም ለኻዊ ትካላት ሓበሬታ ምሃብ ዘለዋ ድሮት ልምዲ ዝተረኣየ ዓብዪ ለውጢ እዮም ከምቲ ኣብ ዝተፈላለዩ ሰነዳት ዝግለጽ ሃገራዊ ቤት ጽሕፈት ስታቲስቲክስ ሓበሬታ እኳ እንተለዎ መብዛሕትኡ ግዜ ግና እቲ ዳታ ንህዝቢ ወይ ድማ መርበብ ሓበሬታ ብግልጽ ዝርጋሕ ኣይኮነን ኤርትራ ካብ 2019 ዓመተ ፈረንጅ ጀሚራ ዓመታዊ ቁጠባዊ ጸብጻብ ንዓለም ለኸ ማዕኸን ገንዘብ ወይ ድማ IMF ካብ ምቕራብ ተዓቂባ ብምጽናሕ ኣብ ኣህጉራዊ ካርታ ስታቲስቲክስ ከም ሓንቲ ጸላም ነጥቢ ክትረአ ጸኒሓያ ዝሓድሽ ብዲጂታላዊ ቴክኖሎጂ ዝተደገፈ ስራሕ ግና ነዚ ምስ ዓለም ለኻዊ ትካላት ዘሎ ናይ ሓበሬታ ምልዋጥ ሓጓፍ ክመልእ ትጽቢት ይግበረሉ ዝኸበርኩምን ዝኸበርክን ተመልከትና ሓበሬታታት ሰዓት በዚ ከም ቤትና ኣብ ዝቕጽል ብሓደሽ ምዕባልታት ነራኸበ ክኸውን እዮም ሰናይ ዕለተ ሰንበት ይኹነልኩም